ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን ከመይ ትውዕሉ? ሎም ሰሉስ ሰዓት 3 መስከረም ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜና ሒዝናልኩም ቀሪብና ኣሎና። ምክትታልኩም ዝዕድም ልዋም ተኽለ። ፈለማ ኣርእስተ ዜና። ኣምባሳደር ዒሳ ኣሕመድ ዒሳ ምስ ኣቦ ወንበር ሉዓላዊ ባይቶ ሱዳን ተራኺቡ ኣብ ምድፋዕ ክልተኣዊ ዝምድናታት ዘትዩ። ኣብ ኣፍዓበት ኣብ ምዕባይ እቶታውነት ሕርሻን ተጠቃምነት መስኖን ተዘትዩ። ኣብ ኣዶብሓ ምርጫታት ኣመሓደርቲ ከባብን ኣካየድቲ ስራሕን ተኻይዱ። ኢራን ተጻብኦታት እስራኤል ንምብዳህ ዝተራቐቓ ሰብ ኣልቦ ነፈርቲ ከም ዘማዕበለት ኣፍሊጣ። እገዳታት ኣሜሪካ ኣብ ልዕሊ ጽላት ጥዕና ሶርያ ከቢድ ተጽዕኖ ፈጢሩ ከም ዘሎ ተገሊጹ። ኣብ መንጎ ሰራዊት ኣርሜንያን ኣዘርባጃንን ዶባዊ ምትፍናን ዝጠንቆ ሓድሽ ግጭት ከም እተወልዐ ተቓሊሑ። ናብ ዝርዝሩ ምስ እንሰግር፣ ኣምባሳደር ኤርትራ ኣብ ሪፓብሊክ ሱዳን ኣቶ ኣሕመድ ዒሳ ትማሊ 12 መስከረም ምስ ኣቦ ወንበር ሉዓላዊ ባይቶ ሱዳን ጀነራል ዓብዱል ፈታሕ ኣልቡርሃን ተራኺቡ ኣብ ምዕዛዝ ክልተኣዊ ዝምድናታትን ሽርክነታዊ ምትሕግጋዝን ዘትዩ። ኣብቲ ርክብ፣ ዝምድና ኤርትራን ሱዳንን ንምድንፋዕ ናይ ዝተወጠኑን ዝተበጋገሱን መደባት ገስጋስ ድሕሪ ምግምጋም፣ ኤርትራ ንርግኣት ምብራቕ ሱዳንን ምሕያል ዝምድናታት ህዝብታትን ዘበገሰቶ መደብ ከም እትቐጽሎ ኣምባሳደር ዒሳ ኣረጋጊጹ። ጀነራል ኣልቡርሃን ብወገኑ፣ ህዝብን መንግስትን ኤርትራ ኣብ ጎኒ ሕርያ ህዝቢ ሱዳን ደው ብምባል ንዘሰላሰልዎ ዘለዉ መደባት ብሓፈሻ፣ ፕሬዚደንት ኢሳያስ ኣፈወርቂ ድማ ንሱዳን ንዝገብሮ ኩሉ መዳያዊ ደገፍ ድማ ብቐንዱ ዘለዎ ኣድናቖትን ክብርን ገሊጹ። ኤርትራ ሰላምን ርግኣትን ዝሰፈኖ ጎደቦ ንምፍጣር ተካይዶ ንዘላ ጻዕሪ ዘሞገሰ ጀነራል ኣልቡርሃን፣ ታሪኻዊ ዝምድና ኤርትራን ሱዳንን ኣብ ዝበረኸ ጥርዚ ንምብጻሕ ከም ዝሰርሕ ኣረጋጊጹ። ኣብ ንኡስ ዞባ ኣፍዓበት ኣብ ምዕባይ እቶታውነት ሕርሻን ምስፋሕ ተጠቃምነት መስኖን ዘተኮረ ርክባት ተኻይዱ። ኣመሓዳሪ እቲ ንኡስ ዞባ ኣቶ ኣሕመድ መሓመድ ኑር ረጀብ ኣብ ዝሃቦ መግለጺ፣ ምዕቃብ ማይን ሓመድን እቲ ቀንዲ ረቋሒ ንምኽዕባት እቶትን እቶታውነትን ከም ዝኾነ ብምጥቃስ፣ መደባት ምግራብ፣ ምጽጋን ጽርግያታትን ትካላት ማሕበራዊ ኣገልግሎትን እውን ጎኒ ጎኑ ክድፍኣሉ ጸዊዑ። ጸሓፊ ህግደፍ ኣብቲ ንኡስ ዞባ ኣቶ ሳልሕ ጃብር ብወገኑ፣ ተሳትፎ ህዝቢ ኣብ መደባት ልምዓት ንምዕዛዝ ኣባላት ህግደፍ መሪሕ ተራ ክጻወቱ ኣዘኻኺሩ። ሓላፊ ኣገልግሎት ትምህርቲ መምህር መሓመድ ዓሊ እድሪስ ድማ፣ ጠንቂ ናይቲ ሎሚ ዓመት ኣብ መርመራ ሻምናይ ክፍሊ ዝተመዝገበ ትሑት ውጽኢት ንምፍላጥን ዝመሓየሸሉ ውጥን ንምስኣልን፣ ብደረጃ ንኡስ ዞባን ምምሕዳር ከባብን፣ መምህራን፣ ተምሃሮ፣ ዳይሬክተራት፣ ሱፐርቫይዘራት፣ ኮሚተ ኣብያተ ትምህርቲ፣ ከምኡ እውን ዓበይቲ ዓድን ግዱሳት ወገናትን ዝሳተፍዎ ገምጋም ክግበር ምዃኑ ገሊጹ። ተሳተፍቲ ድማ፣ ተወጢኑ ንዘሎ ንጥፈታት ልምዓት ንምዕዋት ካብኦም ዝሕተት ንምምላእ ድልዋት ምህላዎም ብምርግጋጽ፣ ኣብ ጽላት ትምህርቲ ዘጋጥም ዘሎ ጸገማት ንምፍታሕ ብምሉእ ዓቕሞም ክሰርሑ ምዃኖም ቃል ኣትዮም። ሓበሬታ ካብ ሚኒስትሪ ጥዕና። ኮሮና ቫይረስ ተረኺቦም ኣብ ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ሰለስተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 10,163 በጺሑ ኣሎ። 10,054 ካብዚኦም ሓውዮም ዝተፋነዉ፣ 103 ድማ ብሞት ዝተፈልዩ፣ ሽዱሽተ ድማ ጌና ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 12 መስከረም 2022። ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባ ኣዶብሓ ናይ ስራሕ ግዜኦም ዘእከሉ ንምትካእ ካብ 25 ክሳብ 30 ነሓሰ ምርጫታት ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ተኻይዱ። እቲ ኣብ ምምሕዳራት ከባቢ ራባዕ ለዓል፣ ዔላባቡን ዓረረብን ዝተኻየደ ምርጫታት፣ መቐጸልታ ናይቲ ኣብ ወርሒ መጋቢት 2022 ኣብ ምምሕዳራት ከባቢ ድሪት፣ ራባዕ ታሕትን ምድጋግን ዝተኻየደ ምርጫታት ኮይኑ፣ ብሰንኪ ሰበኽ ሰገማዊ መነባብሮ ህዝቢ ተመሓላሊፉ ዝጸንሐ ምዃኑ ካብ ምምሕዳር እቲ ንኡስ ዞባ ዝተረኽበ ሓበሬታ ኣፍሊጡ። ኣመሓዳሪ ንኡስ ዞባ ኣዶብሓ ኣቶ መሓመድ ዑመር ድራር ኣብ ዝሃቦ ሓበሬታ፣ ኣቐዲሙ ዝተኻየደ ጎስጓሳት ኣብ ጽፈትን ስሉጥነትን ናይቲ ምርጫ ዓቢ ተራ ከም ዝነበሮ ብምጥቃስ፣ ዝተመርጹ ኣመሓደርትን ኣካየድቲ ስራሕን ካብ ኩሉ ትሕተ ሃገራዊ ስምዒታት ሓራ ኮይኖም ንሕብረተሰቦም ብብቕዓት ክመርሑ ኣዘኻኺሩ። ዝስዕብ ሃገራዊ ዜና ምክትታልኩም ክትቅጽሉ ድማ ደጊምና ብኽብሪ ንዕድም። ናብ ዜናታት ወጻኢ ምስ እንሰግር፣ ኢራን ተጻብኦታት እስራኤል ንምብዳህ ከተማታት ተል ኣቪቭ፣ ሓይፋን ካልእ ከባቢታት ሃገርን ከጥቅዓ ዓቕሚ ዘለወን ዝተራቐቓ ሰብ ኣልቦ ነፈርቲ ናብ ወታደራዊ ዕጥቃ ከም ዝጸንበረት ኣፍሊጣ። እተን ነፈርቲ ዕላመአን ናይ ምውቃዕ ልዑል ብቕዓት ኣብ ርእሲ ምህላወን፣ ብራዳር ናይ ምኽሻፍ ተኽእሎአን ትሑት ምዃኑ ኣዘዝቲ ሓለዋ ሰውራ ኢራን ሓቢሮም ኣለዉ። በዚ ከኣ፣ እዘን ሓደስቲ ሰብ ኣልቦ ነፈርቲ ወታደራዊ ዓቕሚ ኢራን ክብ ኣብ ምባል እወታዊ ኣበርክቶ ከም ዝህልወን እቶም ኣዘዝቲ ገሊጾም። ኢራን ሉዓላውነታ ንምውሓስ ናይ ባሕሪ፣ ምድርን ኣየርን ወታደራዊ ዓቕማ ንምድንፋዕ ብዕቱብ ትሰርሕ ከም ዘላ ክትሕብር ምጽንሓ ይፍለጥ። እዚ ከምዚ ኢሉ እንከሎ፣ ትግባረ ኒውክሌሳዊ ስምምዕ ንኢራን ካብ መጥቃዕትታት እስራኤል ዘድሕን ከም ዘይኮነ ማእከላይ ወኪል ስለያ እስራኤል ሞሳድ ገሊጹ። እቲ ኣብ መንጎ ኢራንን ሓያላት ሃገራን ዓለምን ዝተበጽሐ ስምምዕ ተግባራዊ ምስ ዝኸውን፣ ኣብ ማእከላይ ምብራቕ ኒውክሌሳዊ ቅልውላው ከስዕብ ከም ዝኽእል ዝጠቐሰ ሞሳድ፣ ሃገሩ ከም እትቃወሞ ኣረዲኡ። እስራኤል ኣብ ሶርያ ኣብ ልዕሊ ዘሎ ዕላማታት ኢራን ተደጋጋሚ መጥቃዕትታት ክተካይድ ምጽንሓ ዝጠቐሱ ጸብጻባት፣ ኢራን እውን ኣብ ዞባ ኩርዲስታን ናይ ዒራቕ ንዝርከብ ዕላማታት እስራኤል ክተጥቅዕ ምጽንሓ የረድኡ። ከም ሳዕቤኑ፣ ምትፍናን ክልቲኤን ሃገራት በብእዋኑ እናኸረረ ይመጽእ ከም ዘሎ፣ ንኩነታት ማእከላይ ምብራቕ ብቐረባ ዝከታተሉ ወገናት ይጠቕሱ። ኣሜሪካ ኣብ ልዕሊ ሶርያ ኣጽኒዓቶ ብዘላ ዘይሕጋዊ በይናዊ እገዳታት፣ ጽላት ጥዕና እታ ሃገር ብኸቢድ ከም እተሃስየ ተገሊጹ። ብሰንኪ እቲ እገዳ፣ መድሃኒት ይኹን ካልእ ናይ ጥዕና መሳለጥያታት ናብ ሶርያ ከይኣቱ ብምኽልካሉ፣ ሚልዮናት ዜጋታት እታ ሃገር ብሕጽረት መሰረታዊ ሕክምናዊ ኣገልግሎት ተጸጊሞም ምህላዎም እዩ ዝሕበር። ኣሜሪካ ነቲ እገዳ ክተልዕሎ ክቐርበላ ዝጸንሐ ተደጋጋሚ ጻውዒት ትነጽጎ ብምህላዋ፣ እቲ ጥዕናዊ ጸገማት መሊሱ ክገድድ ከም ዝኽእል ናይ ቀረባ ተዓዘብቲ ይገልጹ። ካብ 2011 ኣብ ሱርያ ዝካየድ ዘሎ ግዳማዊ ወታደራዊ ምትእትታው ከይኣክል፣ ኣብ ልዕሊ እታ ሃገር ጸኒዑ ዘሎ እገዳ ኣሜሪካ ከቢድ ቁጠባዊ ጸቕጢ ፈጢሩ ከም ዘሎ ክግለጽ ጸኒሑ እዩ። ብጸጋታት ነዳዲ ሃብታም ንዝኾነ ክፋላት ሶርያ ተቖጻጺራ ዘላ ኣሜሪካ፣ ክትወጽእ ክቐርበላ ንዝጸንሐ ጻውዒት ጸማም እዝኒ ብምሃብ፣ ጸጋታት ትዘምት ከም ዘላ ይግለጽ። ኣሜሪካ ዕላማታታ ንምውቃዕ ንሽበራውያን እናዕጠቐት፣ ንኩነታት ሃገሩ መሊሳ ተጋድዶ ከም ዘላ መንግስቲ ሶርያ ክኸስስ ጸኒሑ ኣሎ። ትማሊ 12 መስከረም ኣብ መንጎ ሰራዊት ኣርሜንያን ኣዘርባጃንን ደባዊ ምትፍናን ዝጠንቁ ሓያል ግጭት ከም እተወልዐ ተቓሊሑ። በቲ ግጭት ዛጊት ቁጽሮም ዘይተነጸረ ሓያሎ ሰባት ከም እተቐትሉ ክግለጽ እንከሎ፣ ክልቲኤን ሃገራት ንሓድሕደን ይወቓቐሳ ምህላወን ተሓቢሩ። እዚ ናይ ሕጂ ግጭት ድሕሪ 2020 ኣብ መንጎ ክልቲኤን ሃገራት ብዝተወልዐ ተመሳሳሊ ግጭት ካብ ዝወረደ ክሳራታት እቲ ዝዓበየ ክሳራ ዘውረደ ኮይኑ ኣሎ። ሰራዊት ኣርሜንያን ኣዘርባጃንን ኣብ 2022 ብሰንኪ ኣከራኻሪ ዞባ ናጎርኖ ካራባኽ ንሽዱሽተ ሳምንታት ብዘካየድዎ ምልውዋጥ ተኹሲ፣ ካብ ክልቲኦም ልዕሊ 6500 ሰባት ከም እተቐትሉ ጸብጻባት የረድኡ። እቲ ወታደራዊ ረጽሚ ብመንጎኝነት ሩስያ ከም ዝሃድእ እኳ እንተተገብረ፣ ኣብ መንጎኦም ዝካየድ ግጭት ብንኡስ መጠን ክቕጽል ምጽንሑ ግና ይግለጽ። ብ11 መስከረም ኣብ ሰሜናዊ ሸነኽ ዒራቕ ኣብ መንጎ ሰራዊት ቱርኪን ዕጡቓት ሰልፊ ሰራሕተኛታት ኩርዲስታንን PKK ብዝተወልዐ ሓድሽ ግጭት ሰብኣዊ ክሳራ ወሪዱ። ሚኒስትሪ ምክልኻል ቱርኪ በቲ ገና ይቕጽል ከም ዘሎ ዝገለጾ ግጭት ብውሕዱ ኣርባዕተ ኣባላት ሰራዊቱ ከም እተቐትሉን ኣብ ልዕሊ PKK ሰብኣውን ንዋታውን ክሳራታት ከም ዝወረደን ኣፍሊጡ ኣሎ። ይኹን እምበር ብዛዕባ እቲ ክሳራታት ብወገን እቶም ዕጡቓት ዝተዋህበ ሓበሬታ ዛጊት የለን። ሰራዊት ቱርኪ ኣብ ዝሓለፈ ወርሒ ሚያዝያ ኣብቲ ከባቢ ብዘካየዶ ስርሒት ኣብ ልዕሊ እቶም ዕጡቓት ከቢድ ክሳራ ከም ዘውረደ ምሕባሩ ይዝከር። መንግስቲ ዒራቕ ነዚ ቱርኪ ኣብ ሉዓላዊ ግዝኣቱ ተካይዶ ዘላ ስርሒታት ብትሪ ክቃወሞ ምጽንሑ ጸብጻባት የረድኡ። ኣብ መንጎ ሰራዊት ቱርክን ዕጡቓት ሰልፊ ሰራሕተኛታት ኩርዲስታንን ካብ 1984 ኣብ ሰሜናዊ ሸነኽ ዒራቕ ብዝካየድ ዘሎ ግጭታት ህይወት ልዕሊ 40,000 ሰባት ከም ዝጠፍአ እቶም ጸብጻባት ብተወሳኺ ይጠቕሱ። ኤውሮጳዊ ሕብረት ኣብ ልዕሊ ሩስያ ዝውስኖ ዘሎ ተደጋጋሚ እገዳታት ቀንዲ ጠንቂ ናይዚ ኣብ ኤውሮጳ ዝኽሰት ዘሎ ናህሪ ዋጋታት ምዃኑ ግሪኽ ወቒሳ። ብሰንኪ እቲ ስጉምቲ ኣብቲ ኣህጉር ብፍላይ ኣብ ዋጋታት ነዳድን ጋዝን ተፈጢሩ ዘሎ ናህሪ ዋጋን ኣኸቲልዎ ዘሎ ቅልውላውን ኣቃሊልካ ዝረአ ከም ዘይኮነ ቀዳማይ ሚኒስተር ኪርያኮስ ሚትሶታኪስ ሓቢሩ። ኤውሮጳዊ ሕብረት ካብ ተመርኳስነት ቀረብ ጋዝን ነዳድን ሩስያ ንምግልጋል ዘካይዶ ዘሎ ጻዕሪ ከቢድ ዋጋ ከኽፍሎ ምዃኑ እውን ቀዳማይ ሚኒስተር ሚትሶታኪስ ኣሚቱ ኣሎ። እቲ ሕብረት ኣብ ልዕሊ ሩስያ እገዳታት ክውስን ድሕሪ ምጅማሩ መጠን ቁጠባዊ ዝቕባበ ኣብ ኣባላቱ ዝኾናት ሃገራት ብናህሪ ከም ዝወሰኸን ኣብ ልዕሊ ዜጋታት ከቢድ ጸቕጢ ፈጢሩ ከም ዘሎን ይጥቀስ። ብሰንኪ እቲ ንሩስያ ንምንጻል ዝውሰድ ዘሎ ዘይሕጋዊ ስጉምትታት ብሪጣንያን ጀርመንን ኣብ ዝርከበን ሃገራት ኤውሮጳዊ ሕብረት ዋጋ ሃልኪ ኤሌክትሪሲቲ ብ80 ሚእታዊት ከም ዝወሰኸ ጸብጻባት የረድኡ። ሃገራት ኤውሮጳ ካብ ተመርኳስነት ጋዝ ሩስያ ብቐሊሉ ክገላገላ ከም ዘይክእላ ፕሬዚደንት ቭላዲሚር ፑቲን ኣቐዲሙ ምሕባሩ ይዝከር። ብከላ ኣየር ብደረጃ ዓለም ቀንዲ ጠንቂ መንሽሮ ሳንቡእ ኮይኑ ከም ዘሎ ሓድሽ ዝወጸ ጥዕናዊ መጽናዕቲ ሓቢሩ። ብመሰረት እቲ መጽናዕቲ ንብከላ ኣየር ዝተቓልዑ ወገናት ካብቶም ብሰንኪ ምትካኽ ሽጋራ ብሕማም መንሽሮ ዝጥቅዑ ብዘይንእስ መጠን ግዳይ ከም ዝኾኑ ተፈሊጡ። እናወሰኸ ዝመጽእ ዘሎ ብከላ ኣየር ንገምጋም ዕምሪ ደቂ ሰብ ብ2 ዓመት ከም ዘሕጽሮ ኣብቲ መጽናዕቲ ተጠቒሱ ኣሎ። ብከላ ኣየር ጠንቂ መንሽሮ ጥራይ ዘይኮነ፣ ጠንቂ ሓያሎ ካልኦት ቀተልቲ ሕማማት ብምዃን፣ መጠን ዘስዕቦ ሞት ሰለስተ ዕጽፊ ናይቲ ብሳዕቤናት ኣልኮላዊ መስተ ዝጠፍእ ህይወት ምዃኑ እዮም ጸብጻባት ጥዕና ዝጠቕሱ። ሃገራት ደቡባዊ ምብራቕ ኤስያ፣ ኤውሮጳ፣ ኣሜሪካን ገለ ሃገራት ኣፍሪቃን በቲ ተርእዮ ሕልፊ ካልኦት ከም ዝጥቅዓ ተገሊጹ። ግጉይ ንጥፈታት ደቂ ሰብ ብሓፈሻ፣ ተጠቃምነት ከሰል ድማ ብፍላይ ቀንዲ ጠንቂ ብከላ ኣየር ምዃኑ ክኢላታት ይጠቕሱ። ሓያሎ ሃገራት ብከላ ኣየር ንምግታእ ተሓዳሲ ጸዓት ንምጥቃም መብጽዓታት ክኣትዋ እኳ እንተጸንሓ፣ ተግባራውነቱ ኣብ ባይታ ከም ዘየለ ግና ይሕበር። ዜና ንምዝዛም ኣርእስታት ዝኾነ ዘኻኽረኩም። ኣምባሳደር ዒሳ ኣሕመድ ዒሳ ምስ ኣቦ ወንበር ሉዓላዊ ባይቶ ሱዳን ተራኺቡ ኣብ ምድንፋዕ ክልተኣዊ ዝምድናታት ዘትዩ። ኣብ ኣፍዓበት ኣብ ምዕባይ እቶታውነት ሕርሻን ተጠቃምነት መስኖን ተዘትዩ። ኣብ ኣዶብሓ ምርጫታት ኣመሓደርቲ ከባብን ኣካየድቲ ስራሕን ተኻይዱ። ኢራን ተጻብኦታት እስራኤል ንምብዳህ ዝተራቐቓ ሰብ ኣልቦ ነፈርቲ ከም ዘማዕበለት ኣፍሊጣ። እገዳታት ኣሜሪካ ኣብ ልዕሊ ጽላት ጥዕና ሶርያ ከቢድ ተጽዕኖ ፈጢሩ ከም ዘሎ ተገሊጹ። ኣብ መንጎ ሰራዊት ኣርሜንያን ኣዘርባጃንን ዶባዊ ምትፍናን ዝጠንቁ ሓድሽ ግጭት ከም እተወልዐ ተቓሊሑ። ናይዚ ሰዓት ሓፈሻዊ ዜና ኣብዚ ይዛዘም፣ ምስ ተረፉ መደባትና ንሓድገኩም።